Ladies and gents, this is the moment you've waited for. ሙሉእ ሽሙ ፊኒያስ ቴይለር ባርኖም ይበሃል። ኣሜሪካዊ መራሕ መደብ ነጋዳይ ኣዘናጋዒ ክኢላ ሰርከስ ዝኾነ ባርኖም መብዛሕትኡ ግዜ ዝፅዋዕ ከም መራሕ መደብ ኣብ ዝዓበየ ምርኢት ኣብ ዓለም ህቡብ መዘናግዒታት ምድላውን መወሃድን እዩ። ባርኖም ከም ንእሾ በዓል ሃፍትን ኣሕታሚ ናይ ሎተርን ጋዜጣን ኮይኑ ጀሚሩ ኣብ 1835 ኣብ ሓደ መዘናግዒ መደብ ይመርሓሉ ኣብ ዝነበረ እዋን ብሓሶት ንተዓዘብቲ ዘገርም ድራማ እዩ ሰሪሑ። Despite the fact that he supported the 13th Amendment, ንሓንቲ ካብ 80ታት ዘይተሓልፍ ሰበይቲ ብምምጻእ ጓል 161 ዓመት እያ ብዕድመኻ ዝዓበየት ሰበይቲ ጆይስ ሄት ዝተባሃለት ባርያ ጓል ኣንስተይቲ ንጆርጅ ዋሽንግተን ድማ ኣገልጋሊቱ ዝነበረት ጓል ኣንስተይቲ እያ ብምባል ነተዓዘብቲ ዝሰሓበ ዜና እዩ ሰሪሑ። ንሃብቱ ኸኣ ክሳብ 50 ሚልዮን ከብፅሖ ይክኢሉ በዚ ዜና። እንተኾነ ግን እዛ ሰብ ድሕሪ ሞታ ኣብ ሬሳ ዝተገብረ መርመራ ካብ 80ታት ዓመት ዝሓልፍ ዕድመ ከም ዘይብላ እያ ተፈሊጡ። ባርኖም እውን በቲ ዝገበሮ የቕሬታ ክሓትት እዩ ተገዲዱ። he also placed the autobiography in the public domain in 1884, having more interest in publicity than profit. This would allow ከምኡውን ኣብ ቤት መዘክር ኣሜሪካ ዝገበሮ ባርኖም ኣብ 1841 ኣብ ከተማ ኒውዮርክ ዝርከብ ኣሜሪካዊ ቤት መዘክር ዓዲጉ ብዘገርም ነገራት ፍሉይ ነገራት ብምምላእ ህቡብ መስሕብ ይቐይርዎ። ገለ ካብኡ ርእሲ ናይ ህበይ ምስ ዓስከሬን ዓሳ ኣወሃሂዱ እዚኣ ንግስቲ ናይ ባሕሪ እያ ኣብ ገምገም ባሕሪ ዝተረኸበት እያ ብምባል ናብ ምርኢት ኣቕሪብዋ። እቲ ዝገርም ነገር እንተሎ እቶም ተዓዘብቲ ብምእማኖም እዩ። ልክዕ ከምታ ናይ ቀዳመይቲ ድማ ኣብዛ ካልአይቲ ምርኢት ብዙሕ እዩ ክኸስበላ ክኢሉ። እንተኾነ ግን እዚኣው ናይ ፀንሐትን ቀልጢፋ ክትፍለጥ ክኢላ ባርኖም ድማ ከም ኣመሉ የቕሬታ ሓቲቱ። ካብዚ ተበጊሲ ድማ ባርኖም ዝኾነ ነገር ሃቡኒ ናብ ወርቂ ቀይረ ክምፀልኩም ክብል ዝጀመረ። And despite this, no one objected to the sale. And to recap, Joyce was marketed as George Washington's nurse at 161 years old. ንዓፅሚ ናብ ሚልዮናት ዝቐየረ ባርኖም ዓለምና ካብ ዝረኣየቶም ዓበይቲ መደናገርቲ ሓደ ክኸውን ይኽኢሉ። ባርኖም ብዙሕ ሓሶትን ዓለምና ከገርም ዝኽኣለ ታሪኽን እኳ እንተለዎ ንሎማዓንቲ ግን ብሕፅር ዝበለ ነዚ ይመስል ነይሩ ታሪኽ ናይ ባርኖም። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ሰላም።